አርስት ዜናም ኢትዮጵያውያን ብሔራዊ ረብሓታቶም በሓባር ጠጠው ምባል መለለይኦም ምዃኑ ሓላፊት ቢሮ ሰላምን ድሕነትን ከተማ አዲስ አበባ ሊድያ ግርማ ተዛሪበን። ንህዝብን ሃገራዊ ረብሓን ቀዳምነት ሂብካ ብሰላማዊ መገዲ ምስራሕ ምዕባል ሃገር ዘረጋግጽ ምዃኑ ተገሊጹ። ካብ ዜና ወፃኢ ሚኒስትር ጉዳያት ወፃኢ ኢራን ሰይድ ዓባስ አራግቺ ፕሬዚዳንት ትራምፕ ብናይ ሓሶት ዜና ጽልዋ እናሓደሮ ምዃኑ ገሊጾም። سلام طعن هبلي زغوركم تملكت كم يتمسيو لك ساعات حدا خوينو كم تلمود معد زينا حزنا متينا لنا زيناتات እንዳመራኹም ሳኹም ጸንሕ አነ ብርሃን ፍሳም ፈለማ ሓጠ زيناتات የናኹም ከበል ብሔራዊ ቦርድ መረፃ ኢትዮጵያ ከይዲ ምዝገባ መረፅትን ሕጽያትን ስርዓት ዲጂታል ሓፈሻዊ መረፃ ተግባራዊ እናገብረ ከም ዝርከብ ተሓቢሩ መምህር ፖለቲካዊ ሳይንስን ዓለም ለኸ ርክባትን ዩኒቨርሲቲ አዲስ አበባ ዶክተር ሙሉጌታ አያሌው ከም ዝበልዎም حدش سرعات ديجيتال مزجبا أب تأمانነት መጻኢ መረፃ ልዑል ግደ ኣለዎም እቲ ሓበሬታ ብዘይ ምዝባዕ ክርከብን ትኽክለኛነቱ ክሕሎን ከም ዘሎ ብምግላጽ ግደ ቴክኖሎጂ ኣብ ምምችቻው መረፃ ብምርዳም ኣብ ጠቃቅምኡ እኹል ግንዛበ ክፍጠር ከም ዘሎ እውን አረድዮም ኣብ ዩኒቨርሲቲ ዋቸሞ መምህር ፖለቲካዊ ሳይንስን ዓለም ለኸ ርክብን ሙሉ ዓለም ኃይለ ማርያም ቦጎኖም ብስርዓት ዲጂታል ምዝገባ ሕጽያትን መረፅትን ብቦርድ መረፃ ግዜን ገንዘብን ከም ዝቁጥብ እዮም ኣመላኺቶም ዘለዉ ውሕጅ ብግቡ ብምሕዳር ድሕነት ዜጋታት ብምሕላው ንልምዓት ሙዓሊ ግባ ክብሉ ሚኒስትር ማይን ኤነርጂን ሃብታሙ ኢተፋ ተዛሪቦም ኣብ ሓጓፍ ሽንጥሮ ተፋሰስ ግቤ ኦሞ ጠመተ ዝገበረ ንውሕጅ ተጋለጽቲ ዝኾኑ ቦታታት ንምክልኻል ብዝምልከት ኣብ ዝተዳለወ መጽናዕቲ ያመልኪቱ ኣብ ከተማ ሐዋሳ ዘተ እናካየደ ይርከብ ዶክተር ሃብታሙ ኢተፋ ኣብትዋን ኣብ ኣዋሽ ተፋሰስ ሓጓፍ ሽንጥሮ ግቤ ኦሞ ሓዊሱም ኣብታ ሃገር ዝረአዩ ሓደጋታት ውሕጅ ቅድሚ ዓመታት እናወሰኸ ምምጽኦም ሓቢሮም ዓመታዊ 1.5 ሚልዮን ዜጋታት ብሓደጋ ውሕጅ ከም ዝተሃሰዩ እውን ኣመላኺቶም ኢትዮጵያውያን ንብሔራዊ ረብሓታቶም ብሓባር ጠጠው ምባል መለለይ መንነቶም እዩ ክብላም ሓላፊት ቢሮ ሰላምን ድሕነትን ምምሕዳር ከተማ አዲስ አበባ ሊድያ ግርማ ገሊጸን እቲ ቢሮ ንዝኽሪ መበል 130 ዓመት ዓወት ዓድዋ ካብ ዘኹርዕ ታሪኽ ናብ ድሙቕ ኣድማስ ብዝብል መሪሕ ሓሳብ ዘተ እናሳለጠ ይርከብ ወይዘሮ ሊድያ ግርማ ኣብቲ እዋን ከም ዝበልኦ ዓድዋ መርኣያ ኢትዮጵያውያን ዘርኣይዎ ዓብዪ ዓወት ምዃኑ እየን ገሊጸን ዘለዋ ኢትዮጵያውያን ኣብ ዝኾነ እዋን ሃገራዊ ረብሓታቶም ብሓባር ጠጠው ምባሎም መለለይኦም እዩ ዝበላትን ሓላፊት ከም ሃገር ብልጽግናናን ምርግጋጽ ኣብ ዝግበር ስራሕቲ ኣብ ልዕሊ ዓድዋ ምህናጽ ክቕጽል ይግባእ ክብላ ተሓሳሲበን
تملكت حزب ما ناب زرزر زينا كحلفكم نحزب هاجر ربحان قدام نتيوكا بسلاموي منجدي مسرح عبيت المعوالن هاجر زرقاقز يوم بمخانو دما فلليات نقوني بمقداف نممارس اطاعت سلام عدل بمهاب نلوعلاونت هاجر بحوار مسرح يحتد عبادي دمك ابزو قداي زرزر اللو تخاتنا نمرز كلنتناوي كتباوي عبيتن بلتسجنان إثيوبيا نمرققات سلام وسانيو أبي استفلاليو وانات بستفترو زي مردداتن تأجمات سلامن إثيوبيا كلنتناوي عبيت نكيه اللواء زجبر مخانو زأمن منجستي مدمار قنتن كناتن عدلات إثيوبيا النامخنا ممتو يقلت أب زرعي كرداد كم زي السعان كله أب كيد تاريخ إثيوبيا ون تأجمات نيروميم بتاريخ حقات أمي نزفت أروت أجمات مفتحانا ديخا نهنتأتن معبالن حجر أب كند موعل مكففالن مرحاقن زجاد نيرو بمدايزي وانتاو تسلوا زلوهم حبراو ترخات كسفحون كمعبولون كاب مقبار ألوتاوي تسلوا زحدرو زتساعتو ترخات عبيتن معبالن إثيوبيا لوتي كيمتس انكفات كوينو ማንም ኢትዮጵያዊ የጋራ የሆነ አሰባሳቢ አጀንዳ ቢፈጥርና ዝኾነ ኢትዮጵያዊ ዘተኣኻኽብ አጀንዳ ተዝፈጥር ዝርባሕ ባዕሉን ልቁን እዩ ስለዚ ዘተኣኻኽብ ዛንታታት ወይ ከዓ ግራንድ ናሬሽን ነረብሓ ፖለቲካ ዘይኮነስ ከም ሃገር ንምምዕባል ንምስጋር ንምዕባይ ዘኽእል ስለ ዝኾነ ተኣኻኺብና ጥንኩር ውዳበ ብምፍጣር ምዕብልቲ ሰላማ ዝሰሓለወት ሃገር ንፍጣር أب منجو استفلاليو أكلات زفترو فدليات حسب بزي سلطنن بزي سخنن منجدي بالزبن ميتن مفتاح اوانو ازطلبو كيديوم ساقماتن زي مردداتن بيهن مهن مبر بحيلات صوارن اتكن معلبي مفتح من دا يكالن አሁን እነዚህን ስብራቶች በውይይት እንጠግን ስንል حزي نزوم سبراتات نصقنوم تنبل زته زلو ربح بمردايو زته ني ايثيوبيان من تايد لي عزبلو من مسمن تصاليو زته زدلي زبل حتو زلعل سبات تهليوم علامه زته حونت نمتنخاريو كمونغو بهيرات قوانقواتاتن ባህልታትን ካብ ዘለው ጽልኢታትን ለዓሊ ሕውነትን ሓበራውነትን ስለዝበዝሕ ነዙይ ንምምጻኢና ንጽዕር ዘለና ኢትዮጵያ ንቅድሚት ኣብ እትግስግሰሉ ኣብዚ እዋን ዘመናት ዝተሳገሩን ንድሕሪት ዝጎትዋን ጸገማት ንምፍታሕ ኩሎም ዜጋታት ዝውከሉን መፍትሒ ሓሳብ ዘናድዩሉን ሃገራዊ ኮሚሽን ብምጥያሽ ዝተፈላልዩ ስራሕትታት እናተሳለጡ ጸኒሖም እዮም የሰላማዊ ትግል አማራጭ የሌለው ነው ኢትዮጵያ ውስጥ ኣብ ኢትዮጵያ ሰላማዊ ፖለቲካዊ ቃልሲ ምክያድ መማረጽ ዘይብሉ ጉዳዩ ቅድሚ ሕዚ ዝተኸፍለ መስዋዕትነትን ወለዶን ያእክልልኻ ብዝርርብ ብምይጥን ብሰላማዊ መንገድን ሕቶ ፖለቲካ ምምላስ ዝከኣለሉ ዕድል ምፍጣር የድሊ ኢትዮጵያውያን ሓበራዊ ተረኻቶም ተሓንጊጦም ብሓባር ጠጠዋብ ዝበሉሎም እዋናት ዓውት ዓድዋ ደጋጊሞም ምፍጻም ከም ዝኽእሉ ብተግባር እናመስከሩ መጽኦም እዮም ኢትዮጵያውያን ብሓድነት ዘፋቕሩ ብሕብረት ዘተኣሳስሩ ሓበራዊ ተረኻት ክጎልሁ ብምግባር ኢትዮጵያ ዝጀመረቶ ዕቤትን ምዕባልን ኣብ ዝሓፀረ እዋን ኣሳሊጥካ ምፍጻም ይከኣል መረፃ መሰል ምምራት ዜጋታት ዝረጋገጽሉ መግለጺ ሉዓላውነት ሃገር ምዃኑ ይፍለጥ ነዚ ኣብ ውሽጢ ግምት ብምእታው ድማ ኣብ መበል ሻውዓይ ሓፈሻዊ መረፃ ተሳትፎ ንምግባር ምድላዎም ከም ዛዘሙ ኢቲቪ ዘዘራርዎም ወሃብቲ ርእይቶ እንገሊጾም ኣለዉ ሙሉብራን ግርማይ መረፃ መሰል ምምራጽን መምራጽ ዝረጋገጸሉ ዲሞክራሲያዊ መድረኽ እዩ መሰረት ህንጸት ዲሞክራሲ ሓንቲ ሃገር ዝዕቀኑን ዜጋታት ኣብ ኸይዲ መረፃ ዘለዎም ንቑሕ ተሳትፎ ብምርኣይ ከም ዝኾነ እውን ይእመን ምርጫ ድምጽ የሚሰጡ ዜጎች እንደ ጡብ ናቸው በምርጫው የሚሳተፉ መረፃ ብዝምልከት ድምፂ ዝህቡ ዜጋታት ከም ብሎኬት እዮም እቶም ኣብ መረፃ ዝሳተፉ ፓርቲታት ድማ ከም ማእገር እዮም ብሚልዮን ብሎኬትን ልዕሊ 50 ብዝኾነ ማእገርን ዝስራሕ ገዛ እዩ ዝኸውን ብርክት ዝበሉ ሰባት ኣሰሮም ምቕማጥ ተዘይክኢሎም ኣብ መረፃ ዝሳተፉ ኣካላት ድማ ማእገሮም ምቕማጥ ተዘይክኢሎም ጥንኩር ገዛ ምህናፅ ኣይከኣልን
መረፃ ድምፂ ናይ መሐመድ ሰልጥራይ እንተይኮነ ዕድል ሃገራ ምውሳኑን ዝለዓለ ግደ ኣለዎ ዜጋታት ተሳትፎ መረፃ ይሃልዎም እንትበሃሉን ድምፂ ካብ ምሃብ ብዝሓለፈ ሓሳብ ፓርቲታት ፖለቲካ ኣብ ምስማዕን ክሳብ ምዕዛብ እትኸይዲ መረፃ ይኸድዩ ኣብ ከተማ ሃዋሳ ዘዘራረብናዮም ርእይቶ ሃብቲ እውን ንመበል ሸውዓይ ሓፈሻዊ መረፃ ከም ዝተዳለዉ ይሕብሩ የተዘጋጀው ነው እንደ ሀገራዊ ግዴታ እንደ ዜጋም ይዳሎ የዘለኹም ከም ሃገራዊ ግዴታይን መሰልን ካብኡ ድማ ዜጋ ብምዃነይ መጠን ዝሕሸን መንግስቲ ንምምራፅ ተዳልየ እየም መረፃ ብመሰረቱ ዴሞክራሲ እዩ ስለዚ ብዴሞክራሲያዊ መገዲ ንምምራፅ ድልው እየም ኩሉ መንእሰይ እውን ተሳትፎ ብምግባር ብጽሒቱ ክዋፃ ይግባም እንደኔ ያው ምርጫ የሚበጀው ብወገነይ መረፃ ንሃገርና ዝሕሸ ንምምፃእን ብመረፃን ብዘተን ዝኣምን ወለዶ ንምህናፅን ዝለዓለ ግደ ከም ዘለዎ ይኣምን እየም ስለዚ ነቲ ዘሎ ዕድል ብምጥቃም ኩሉ ኢትዮጵያዊ ንመረፃ ዕድሚኡ ዝኣኸለም ልምዓት ሃገሩ ኣብ ግምት ብምእታው ክመርፅ ይግባም መረፃ መጻኢ ዕድል ሃገር ኣብ ምውሳን ዝለዓለ ግደ ከም ዘለዎ ዝሓበሩ እቶም ርእይቶ ሃብቲ ንመረፃ ዕድሚኡ ዝኣኸለ ኩሉ ኢትዮጵያዊ ተሳትፎ ንኽገብሩን ፀዊዖም እዮም እንግዲህ መንግስት በመነጋገር ነው የሚያምነው እኛም ደግሞ እንደ ወጣቶች የሚበጀንን ለመምረጥ ተዘጋጅተን ያለ ከም ዝፍለጥ መንግስቲ ብዘተ እዩ ዝኣምን ንሕና እውን ከም መንእሰይ ዝሕሸና ንምምራፅ ተዳሊና ኢና ዘለና ዘሎ ከይዱ እውን ጽቡቕ እዩ ስለዚ ኩሉ ልዕሊ 18 ዓመት ዝኾነ ዜጋ ኣብ መረፃ ንክሳተፍን ዕድል ሃገሩ ንክውስንን ብወገነይ ጻውዒተይ ምቕራብ ይፈቱም ኢትዮጵያ ህዝብ የሚመጣው ምርጫ በሰላም እንዲመረጥ ደሞ ከ18 ዓመት በላይ የሆናችሁ ሁሉ ህዝብ ኢትዮጵያ ንዝመጽ መረፃ ንክሳተፍን በሰላም መረፃ ንክገብር ካብ ብሕዚኡ ጻውዒተይ ምቕራብ ይፈቱ ሁሉ ልዕሊ 18 ዓመት ዝኾነ ዜጋ ካርድ መረፃ ወሲዱ ንክሳተፍ ጻውዒተይ ምቕራብ ይፈቱ ኣነ ከም ነባሪነተይ ተዳልየ ዘለኹ መረፃ መግለጽ ዲሞክራሲ ከም ምዃኑ መጠን ብዘተ ዝኣምን ወለዶ ኣብ ምፍጣሩን ዝለዓለ ግደ ከም ዘለዎ እቶም ርእይቶ ሃብቲ ገሊጾም እዮም ኢትዮጵያ ቅድሚ ለውጢ ብርክ ዝበሉ ፕሮጀክታት ብዘይ ምዝዛማም ድሌት ምልማዕ ዜጋታት ከይተዓወተ ጸኒሑ እዩ ብፍልስፍና ምድማር ዝምራሕ መንግስቲ ለውጢ ግና ንግድብ ህዳሴ ሓዊሱ ብርክ ዝበሉ ሜጋ ፕሮጀክታት ንምፍጻመ ከንክበቅዑን ከምዚ ምግባሩን ኣብ ቀጻሊ ንዝስርሑ ሓደሽቲ ስራሕቲ ሓዱሽ ባህሊ ስራሕን ምንቅቃሕን ዝፈጥር ምዃኑ እዩ ተገሊጹ ዘሎ ዝርዝር ኣለና ተኻቲና ንመለስ ኣብ ኢትዮጵያ ቅድሚ ለውጢ ብርክ ዝበሉ ፕሮጀክታት ተጀሚሮም ምንባሮም ይዝከር እቶም ፕሮጀክታት ኣብ ዝተፈላለዩ ከባብታት ንክስርሑ ኣብ ጅማሮ ኮይኖም ንዓመታት ከይተዛዘሙ ጸኒሖም እዮም በዚ ድማ ዝተፈላለዩ ሃብትታት ሃገር ኣብ ረብሓ ከይወዓሉ ዜጋታት እውን ብዝግባእ ተረባሕቲን ከይኾኑ ማሕለኻ እናኾነ ምጽንሑ ይፍለጥ ድሕሪ ለውጢ እውን እቶም ተጀሚሮም ዝነበሩ ብዙሓት ፕሮጀክታት ገና ኣብ ህንፀት ብምንባሮም ካልእ ተወሳኺ ሃፍቲ ዝሓቱ እዮም ነይሮም በዚ ድማ መንግስቲ ዝተጀመሩ ፕሮጀክታት ኣብ ምዝዛምን ዕዳ ምንካይን ኣጠንኪሩ ክሰርሕ ጸኒሑ እዮም ብምዃኑ ድማ መንግስቲ ለውጢ ብሓደ ገጽ ዕዳ እናከፈለም ብኻልእ ገጽ ድማ ብዝተፈላለዩ ምኽንያታት ህንፀቶም ተቋሪጹ ጸንሐ ፕሮጀክታት ንክዛዘሙ ዘይሕልል ጻዕሪ እናወገነ ምጽንሑ ይገልጽ እዚ ድማ ኢትዮጵያ ምስ ዝማዕበላ ሃገራት ዘለዋ ኣፈላላይ ንምጽባብ ኣንፈት ሒዙ ጠመተ ዝገበረ መንግስቲ ለውጢ ጸገማታ ስዒራ ዝበለጸት ሃገር ንምፍጣር ወሳኒ እዩ ኢሉ ይኣምን አዳዲስ የመልማት አቅሞች ማውጣት ሓደሽቲ ዓመታት ልምዓት ምውፃእ ሓደሽቲ ዕድላት ዕዳጋ ምፍጣር ዘለናሉ ዓቕሚ ምዝማን ናብ ዓለም ብዝካል ብርኪ ምብጻሕ መዋቕራዊ ለውጢ ምርግጋጽ ፍልጠት ከም ምህርቲ ምጥቃም ጸገም ዝተደብረየና እንተኾይኑ ደፊኡ ናብ ዝሓሸ ዘብጽሕና ክኸውን ይግባእ ስለ ዝኾነ ድማ ኣብ ወለዶ ጠመተ ዝገበረ ሓሳብ ምድማር ሰብ ተኮር ዝኾኑ ስራሕቲ ብምትላም ናብ ኩለመዳዊ ዕቤት ዝሳግር ጉዕዞ ዘርጊሑ ብምትግባር ሓደሽቲ ከምኡውን ህንፀቶም ዝተጀመሩ ፕሮጀክታት ንምዝዛም ልዑል ዓቕሚ ኣኻዕቢቱ እናሰርሐ ይርከብ ኣብ ከተማን ገጠርን ብዝሕሸ ጽሬት ተሰሪሖም ናብ ፍጻመ ዝበጽሑ ፕሮጀክታት ሓዱሽ ባህሊ ስራሕ ኣብ ምፍጣርን ንዜጋታት ድማ ዕድል ስራሕ ኣብ ምፍጣር ዓብይ ኣስተዋጽኦ እናበርከቱ ይርከቡ ኣብ ቱሪዝም ማዕድን ኢንዱስትሪ ከምኡውን ምዝዛም ህንፀት ዓብይ ግድብ ህዳሴ ዝተሰርሑ ዓበይቲ ስራሕቲ ዜጋታት ኣብ ሃገሮም ተረባሕትን ክኾኑ ዝገበረ ኮይኑሎም ብረት ካወጣን ወርቆች ካወጣን ጋዝ ካወጣን ብረት ምውፃእ ተኺልና ወርቅታትን ጋዝን ምውፃእ ተኺልና ሕርሻ ነስፋሕፍሕ እንተዳ ኮይና ኢንዱስትሪ ሕዚ ብዝጀመርናዮ ልክዕ ምዕባይ እንተኺሉ ኩላትና ምስራሕ ተኺልና ከተማታትና ጽባቆም
ዝቕጽል እንተዳ ኮይኑ ዑደተኛታት ምስሓብ ተኽኢልና ኢትዮጵያ ጎይታያ ማለት እዩ ዝተኸበርኩም እንበሃለላ ሃገር ዜጋታት ኢና ንኸውን። መንግስቲ ምድማር ካብ ዝሓንጸጾም ካልኦት ዓበይቲ ፕሮጀክታት ሓደ ልምዓት ኮሪደር ይርከቦም። ልምዓት ኮሪደር ኣብ ከተማ አዲስ አበባ ሓደ ኢሉ ብምጅማር ኣብዚ ሕዚ እዋን ዳርጋ ኣብ ኩለን ከተማታት ክልልን ገጠርን ብምስፋሕ ብጣዕሚ ዘደንቁ ስራሕቲ እናተወገኑ ይርከቡ። በዚ ድማ ልምዓት ኮሪደር ካብ ጽባቕ ከተማ ሓሊፉ ንብዙሓት ዜጋታት ዕድል ስራሕ ብምፍጣርን ዋና መስሕብ በጻሕቲ ብምዃንን ንኻልኦት ሃገራት መርኣያ እናኾነ እውን ይርከብ። ከተማ አዲስ አበባ ከም ስማ ውቅብቲ ንምግባር ዝተሳለጡ ሓደሽቲ ስራሕቲ ልምዓት ኮሪደር ማእኸል መስሕብ ቱሪዝም ዓለም ክትከውን አኽኢልዋም ብዙሓት በጻሕቲ ዓዲ እውን እናተኣናገደት ትርከብ። ከዚህ በፊት ይሄ አካባቢ ምን ነበር? የቆሻሻ መጣያዎች የተለያዩ እንትኖች ነበር። ቅድሚ ሕዚ እዚ ከባቢ ጎሓፍ መድፊ ዝነበረ እዩ። ሕዚ ግና ማዕሪጉን ጸቢቁን ኣብ ሓጺር እዋን ተሰሪሑ ልዩ ተአምር ነው። እኔ ከኃይለ ሥላሴ ጀምሮ አውቀዋለሁ። ፍሉይ ተአምር እዩ። ካብ ኃይለ ሥላሴ ግዜ ጀሚረ እየ ዝፈልጡ። ሕዚ ብዝገርም ኩነታት ኣዝዩ ተለዊጡ እዩ። መራሕትና አዲስ አበባ ቀይሮማ እዮም። እዚ በመስርሖም ክምስገኑ ይዝግቦም። የራሴ ፖሊስ ሆስፒታል ታምሜ ተኝቼ ነበር። በ3 ወር ውስጥ ስወጣ ማቀው መገናኛ ኣብ ሆስፒታል 3 ወርሒ ብሕማም ደቂ ሰንትወፅእ ዝፈልጦ መገናኛ ጠፊኡኒ ጠጠው ኢለየ ብጣዕሚ ስለ ዝተለወጠኒ ማለት እዩ። ዝገርም ስራሕ እዩ ኣብ ሓፂር ግዜ ተሰሪሑ። كبرات ملكتي زين عداقا يقصل وفري إثيوبيا تفري أب مفراينة إندستري عبيت النامت أمقانو أيت ملاكو على بال تزاريبهم منيستر إندستري أيت ملاكو على بال مكتل كنتيبا محضار كتما أديس أبا أيت جانترار أباين كالوت رعلوت حالف تسرحن أبتا كتما أب زركو أفريت إندستري تات عودة تساليتهم علامات عودت بملء على إثيوبيا تفري استرخوا وصيتات نمجمجامن أبل عليتهم أفريتي زجات ومساجمات مفلاين مخان ما تجلسولهم أيتملاكوا على بال أبتوان كأن دقدة وفري إثيوبيا تفري عقمي أفريت إندستريات معبين أب إكسبورت نستوفروا نمحجازن زعلم مخانيهم تزاريبهم حزر ما نب زينات أينا كنسجر منستر قدات وصاي إيران سيد عباس أراغتشي بريزيدنت ترامب بناي حاصوت زينات سلوان حضروا مخانو قالي صملهم بريزيدنت دونالد ترامب تهران ناب أمريكا زبطح مسائل دا هانت أتيا مبالم صعيب يوم منستر قدات وصاي إيران أراغتشي نقفتها زغربهم مسائلات إيران ببحريهم عقمي مكل خال زلو منبر إيران ناب أمريكا زبطح مسائل أي هانت أتنز ولو عباس أراغتشي حالتات إيران ناب أمريكا كي بطح زغبرو كون يلوم يوم كبلوون أرغاغيزهم إيران تصرحهم مسائلات كاب 3,000 كيلومترو كي ساغرو غيرنا إنام كوينغنا بريزيدنت ترامب أب جيجا حبريتا يوم تساميدهم زركبيلهم نحنا ندلو عرسنا نمكل خالبر تساجرنا نمتقع يكونن أب نايسن وكينات ونز جبرنا يو زبل حسابهم منستر قدات وصاي إيران عباس واشنطن تهران أب سويسرلاند جنيفا أب زت كم زركبوا بمسرح زصبصبو الجزيرة أيوم تملكتي مع دزينا قدم مزامنا قند زيناتات زعلتي كزخاخركم ኢትዮጵያውያን ንብሔራዊ ረብሓታቶም ብሓባር ጠጠው ምባል መለለይኦም ምዃኑ ሓላፊት ቢሮ ሰላምን ድሕነትን ከተማ አዲስ አበባ ልድያ ግርማ ተዛሪበን لهزبن هاجراو ربحان قدامነት ሂብካ በሰላማዊ መገድ መስራሕ ምዕባል ሃገር ዘረጋግጥ ምዃኑ ተገሊጹ
ካብ ዜና ወፃኢ ሚኒስትር ጉዳያት ወፃኢ ኢራን ሰይድ ዓባስ አራግቺ ፕሬዚዳንት ትራምፕ ብናይ ሓሶት ዜና ጽልዋ እናሓደሮም ምዃኑ ገሊጾም እምበር ከስተመልከቲ ዜናታትና በዚ ዛዚብና ስለምክታልኩም ኣዚና ነመስግን ሰላም